ዝብል፣ ኣብ ሓዘንካ ጸግዒ፣ ኣብ ሓዘንካ ጸግዒ፣ ኣብ ሓጎስካ ቅርበት፣ ጎረቤት፣ ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። ወይለከ ጽርሃየ፣ ናበይ ደኣ ነቒልክ? ኣይቲ ወዲ ሓፍተይ እንዲ ሓደጋ ኣጋጢምዎ። ሓደግኡ? ሓደጋ መኪና። ወይ ወደይ፣ እሞ ደሓን ድዩ? ዶስ ጽቡቕ ገይሮም ኣስተሪሮሞ? ኣበይ ናይ ሕክምና ኢኹ ዘሎ? ኣንቲ ናብ ቤት ማእሰርቲ። ቤት ማእሰርቲ? ሓደጋ ተጋጢሙ ትሕከም ዲኻ ትእሰር? ኣሃ፣ ሓደጋ መኪና እንተኾይኑ ትሕከም ዘይኮነስ ትእሰር ኢኻ ማለት እዩ። ኣንትን እቲ ወዲ ሓሙተይ ስኒ ሰብ ምስ ሰበረ ደኣ ንዕኡ ኣሲሮም ነቲ ተሃረመ እንድዮም ሕክምና የእትዮሞ። ኣነስ እንታይ ዶ ብል ኣለኹ እየ? ብመኪና ገይሩ ሰብ ስለ ዝሃረመስ ተኣሲሩ እንዳኣለይ ዝበልኩ። ወይለይ፣ ንሱ ዲኻ ሃራሚ? እወ ንሱ። እዚ ወዲ እዝግሄር ዝሓላል ወዲ ሓፍተይ እወ። ዋ፣ ሓዲኡ ባሓዛ ሓዋዊስክናልና እኮ። ንሕና እየ ዝሓዋውሶ። ወይ ወዲ እዝግሄር ወይ ወዲ ሓፍተይ በላ። ኣንቲ እንዳብፅሪ ተራእይክን? ብመኪና ገይሩ ሰብ ሃሪሙ እኮ እየ ዝብለክን ዘለኹ። ከምኡ ተኾይኑስ እንኳዕ ቀፈድዎ። ወይ፣ ኣትን ክንደይ ትሓስማ? ሓደጋ እዩ እምበር ኮነ ኢሉ ዶ ሃሪምዎ እዩ? ወይለ፣ ሰብ ሃሪሙ ደኣ ሸናዕ እናበለ ክኸይድ ደሊኽንኦ? እቶም ሰቦም ተሃረሞም ከ ስቕ ኢሎም ርእይዎ ዶ መስለክን? ዋ፣ ኣይ ሓደጋ እንድዩ፣ እንታይ ደኣ ክብልዎ? ኩሉ ነገር ብውዑይ ግና እዩ። ጻርጻር ኢሎም ይሰሃልዎ። እይ፣ ከምኡ ከለዎ ድዩ? ይህናይ ደኣ። ወይ ኣነስ ወዲ ሓፍተይ። ኮነ ኢሎም ህይወቱ ክዕቀብ እዮም ኣሲሮሞ። 2 ዓመት ኣሲሮም ተውፅኦሞ ኣኽሎ እዩ። ኣቲ ክንደይ ትሓስማ ኢኽን? 2 ዓመት ሙሉእ። ዋ፣ ኣይቲ ወዲ ሓሞትክን ስኒ ሰብ ዝኣክል ሰይሩ፣ ኣይ፣ ኣብ ሰሙኑ እንድዮም ዘውፅዎ ግዲ። እሱ ደኣ ብኢዱ እንድዩ ሃሪምዎ፣ መዓስ ብመኪና ኮይኑ? ስጋን ሓፂንን ባፈላልዮ። ኣብ ምንታይ ድዩ ሃሪምዎ? ዶስ ፈሊ እዩ ብስኑ እንጭዕዎ? የንጭዕክን። ኣብ ምንታይ ከም ድሃረሞ ዶ ርእየ ኣነ? እንተስ ከብዱ ይህረሞ፣ እንተስ ኣብ ርእሱ ይደይቦ፣ ኣየላበዎን ንእለቱ እዩ ሞይቱ ንብለክን ኣለና። ገደደ። ድማ ኸዓ ሞይቱ እዩ? ብ2 ዓመት ትስንብዳ ዘለኽን ደኣ፣ ኣይ 10 ዓመት እንዲ ጽበየክን ዘሎ። 10 ዓመት? ወ። ከመይ ኣፍክን ከልቢ ይሽነሉ ጋለይ ንስኽንሲ? ወይ ጽርሃ፣ እንሓሳብሲ ብሃውሪ ኢኽን ትዛረባ። እንታይ መጺኒ እየ ብሃውሪ ዝዛረብ? ኣስተውዒለን ሓሲበን እባ ደኣ እዛረብ። ኣስተውዒልክ እንተ ትዛረባ ደኣ፣ ኣፍኪ ከልቢ ሽነሉ ምበልክናኒ? ከልብስ ኣፈይ ኣበይ ከርክበሉ እስኪ? ባዕልኽን ትፈልጣ። እንተስ ብደምክን ተመጣጢሩ፣ እንተስ ብድቁስክን ተዛንዩ ይሽነሉ ኢለክን ኣለኹ እስከ በላ። ጽራየ፣ እዚኣስ ሻሕ ኢላትክን እያ። እዋይ፣ ኣብ ሆዋን ሰፊፉ እግሩ ጢም ኣቢሉ ክሸነለይ እኮ ተራእየኒ። ይህ ነብሲ፣ ዓይንኻ መዕረፊ ረኸባ እንዴ? ዝደኸመ እዩ መዕረፊ ዝደሊ። ምሽ ዶ? ካብ ክዳንካ ትቕይር ግዳ ዓይንኻ ዘይትቕይር? ኣቦኻ ስኳርታ ዓይኒ ክሸጥ ጀሚሩ። ከምኡ እንተዝጅምር እሞ ነቦኻ ስኳርታ ዝመምፅኣሉ። ንዓኻ መስተኻኸሊ ፆታ ስኳርታስ መምፅልኩ ነይሮም። እንታይ ማለትካ እዩ? ማለተይሲ ናብ ጓል ዝቕይር ስኳርታስ መምፅልኪ። ዓይንኻ ቀይር ዝበልኩኻ ስባ ኣይተጋግኹን። ሕጂ ክተ ኮይነ ድረኣየካ ደሎ? ምስልኺ ደኣ ጓል። ወላ ሓንቲ ባህሪ ናይ ጓል ግን የብልክን። እሽ፣ ንምሕራስ ማራ ኬፍ ኣለካ። እስኺ ከኣኒ ኬፋት ኬፍ የብልክን። ኣነ ናይ ገዛ እየ፣ ናብ ናይ ጎደና ዳይቨርት ገይረ። ደሓን ዶ ሓዲርኩም? ወይለ፣ መጺኽን ደመህና። ኦፍ፣ እንታይ ደኣ እሞ ክገብር? ከቑርሰኩም መጺአ። ሓቅኺ፣ ሓቅኺ። ኣይተስእትን ድያ እዛ ቆልዓ? ወይ ምትሳእ፣ ምትሳእ እያ በለ። ኣብዛ እንዳ ሓፍትኺ ኢልኪ ካብ ትሓድሪ፣ ኣብኣ ተሰኽቲታ ሳልስታ እናሃልኪ፣ ገገዲፈያ ከይቆረስኩ ከይትቀኒ። ዋይ፣ እንታይ እሞ ክገብር ኢልኩምኒ ኢኹም? ወዳ ምስ ተኣስረ ተዳሂላ እታ ሓፍተይ ከመይ ኣቢለ ክገድፋ? ዋይ፣ ተስእ እስከ ትመዶ። ኣበይ ገጻ? ቁርሲ ሰሪሕኪ ዲኺ? ኤህ፣ ተቖረሲ። ቁርስ ደኣ በሊ ስኽሲ። ኣይ፣ ሕጂ እንድያ ትመጽእ ዘላ ኣንቲ። ሕጂ ዲኺ መጺኺ? እሞ ምስ ስራሕኪ ተስእና። ከምኣ ዶ ኔርክን ስድራኺ? ወሪድኒ ዶ ጽርሃ? ኣነ ብወለደይ ተመሪቐ እየ ዓብየ። ነብስኹም ፈትሹ። በጃኹም ኣብቲ ደገ ወጺኹም ዕልሉ፣ ድቃስ እኮ ከሊእኩምና። እሞ ንሕና ስለ ዘይንወጽእሲ፣ ምእንቲ ንስኺ ከይትርበሺ፣ ምስዚ ዘለኽዮ ሳሎን ሳምቦ ሳምቦ ኢልና ደገ ክነውጽኣኪ ዶ? ግን ሓጎጽጎጽ ከይትብሉኒ፣ ቀስ ኣቢልኩም ኣውጽኡኒ። ካን ሽመንዲ ደኣ ኣይተስእን ድዩ? ተሲኦም እባ። እንታይ ትብሊ እንቲ? ኣይ ንዕኡ እንድየ ደኣ ክትስእ ዝጽበዮ ዘለኹ። ኣሻቡ ደኣ ከይዱ። ተሲኦም እየ ዝበልኩ፣ ከይዶም ኣይበልኩን። ተሲኦምሲ ምስ ጽርሃ በዓልቲ ቤቶም የዋግዑ ኣለዉ። ክልትም በሊ። ናብ ጽርሃ ደኣ እንታይ ክገብር ዝኸይድ? ዝወፍረሉ ሰዓት ስራሕ ኣኺሉኒ። ናብ ጽርሃ ከይዶም ዘይበልኩ፣ ጽርሃ ባዕለን መጺኤን ኣለዋ እየ ዝበልኩ። ኣንቲ እንዳ ሓብታስ ኣይከዳን እዩ ንብለኪ ኣለና። ቀረባ ድዩ መሲልዋ? መወዳእታ ዓለም እኳ እዩ። ዋይ፣ ኣለዉ፣ ኣብ ገዛ ኣለዉ። ኣብ ገዛ ኣሎ? እወ። እታ ክትረኽቢ ደኣ ከይዱ ኢልኪ ልበይ ምሽት ተብልያ። ከይዶም ዘይበልኩ? እንታይ ኢኹም ከ ደሊኹሞም? ኣንቲ ናብዚ ወዲ በርሀ ሓወይ ስኑ ዝሰበሮ ገለ ዝተሓዝ ሒዝና ክንከይድ ደሊናሲ ሰልዲ ለቅሓኒ ክብሎ ደልየ። ካብ ዝብእስ ዓጽሚ ይህብኹም ድዮም ደኣ? እንታይ ኮይኑ ዘይህልዎ? ትማሊ ዶ ካብ ሰበይቱን ካብ ጓሉን ሓቢኡ ሓዝለይ ዝበለኪ ገንዘብ ኣይረኣኽንን? ወይ ሰበብ! በሉ ሪኣትኒ ከይትብልዎም ኣብ መዓት ዘረብኦም ከይተውዕሉ። መዓት ገንዘብ ወ 96,000 እኳ እዩ ኣቐሚጡ ዘሎ። ኣነ ኸኣ ቁሩብተይ ልቓሕ እየ ዝደሊ። ሕራይ ግርም፣ እንተ ሂቦምኹም ኪዱ ሕተትዎ። ተስኢ ዶ ኢልክኒ ሓቀይ? እወ ተሲኦም ኣለዉ። ተሲኦምስ ምስ ጽርሃ ወጃዕ ክብሉ ሰሚዐዮም። ጽርሃ መጺኣ ድያ ካብ እንዳ ሓፍታ? እወ መጺኤን ኣለዋ። ኦይ ክልበል ትረፈኒ። ኣብ ስርሑ ምኻድ ይሕሸኒ። ኣብዚ ከለዉ ዘይትሓትዎም? ሰልዲ ከም ዘለዎ ጽርሃ ክትፈልጥ ስለ ዘይደሊ ኣብ ቅድሚኣ ኣይህበንን እዩ። ዶ? ሕራይ የቃንዓልኩም። ኣንቲ ክትቀንኢ ኣይበልኩኽን፣ ኣብ ቅድሚኣስ ኣይህበንን እየ ዝብለኪ ዘለኹ፣ ክትፈልጥ ስለ ዘይደሊ። ዎ፣ እወ ሰሚዐኩም። ኣይሰምዐትን። እንተ ሰሚዓ ደኣ ኣምባጋሮ እንዲ ክፍጠር። ምሳኺ ከም ዘቐመጠ ሰልድሲ ኣይሰምዐትን እንታይ ግድኺ? ከይደ በሊ። ሕራይ። ዋይ ንብረተይ፣ ዋይ ንብረተይ። ኣንቲ ቀስ ዘይትብሊ እቲ ደርጋፍ። ኣይረኣኽዎን ጸኒሐ ዓንቂፍኒ። ደሓን ዲኺ ግዳ ዘይትብሉ? ዓንቂፍክዮ ዶ ዓንቂፉኪ? ዓይንኺ ዘይትርኢ፣ ሰማይ ግራታ። ኣውሪድለይ ዶ ጽርሃ? ኣይረኣኽዎን ጸኒሐ ዓንቂፍኒ። እሞ ዓዊርኪ ኢኺ። ሃየ መሪጸን ዓድጊ። ክዕድገልኪ ዶ ደኣ ከይትብሉ? በየን ክወጸኩም? ጽርሃ ጓል ኣቦይ ዘራጽየን ፍተክዶ መረጽየን ለተ ሃይማኖት። ኣይዓወርኩም ጓል ዘራጽየን ንዓኹም ይኹን መረጽየን ወዲ ዕቑባጽየን ትሕሽኩም። ተዓዊርኪ ባቲ ኣሪኪ ለኪምኩና እኳ ንዓና። ኣረኩም ስባዕልኩም ደኣ። ክልት እምበሪ ደልዓስ። ኣነ ደኣ ጓል ብጓላ ዘይተቐንጨጨት ጓል እኳ መምጻእኹ። ዝተረግመት ዶ? ከማኺ ዝተመረቐት ባቲ። ኦይ። እ? ምርቕቲ ኮንኪ እኮ ኢኺ ንዓይ ረኺብክኒ እምበሪ ንዓኺ ደኣ መን መልዓለኪ? ኣይ፣ ኣንቱም ብዘረባን ብሕልምንሲ ኮርዒ ደኣ ኢኹም። እምበርከ ብግብርን ብጋህድን ኣንቲ። ኣብሖ። ዋእ። እንታይ ዶ ቁም ነገር ኣለኩም እዩ? ኣብታ ለይቲ ግን ንፉዕ ኢኹም። ንሳ እንዳኣርክን ትደልያ። እምበር ገና ከሎ ከይመሰየ ብእዋኑ ንደቅስ ዘብለክን ደኣ መዓስ ድቃስ ብሂክን? ኣቦ። ጣይተ። ኣንቲ ኣለኹ ዘይትብልቲ? የለኹ እንዳ ኢለ። ፋሉ ንሱስ ሓቅኺ። እንተኾነ ግዳስ ኣዴኺ ደቀስኪ ግዲ መሲልዋሲ ጽቡሕን ዘይጽቡሕን ከተዛርበና ጸኒሓ። ኣሻብ ክዳ ተሲእክኸ? ምዉት ዝንቕንቕ ደርፍኹም ይባራቢሩኒ። ድምጽኹም ክትደርፍሉ ዘይኮነስ ንመርድእ ከተእውይሉ እዩ ተዓዲሉ። ኣነ ጽርሃ ዶ? ኣነ ሽመን ድባቲ። ማለተይሲ ንኸምኡ ኬፍ ኣለኩም። ኣንታ ገንዘብ ከየውጽእ ክብል ግዲ ብጥሜት ክመውት እየ። እዛ ተካሊት ሰበይቲ ከኣ ከይተቑርሰኒ ካብታ እንዳ ሓፍታ ከይመጸት ኣርፊዳ። ከይቆረስኩ እኮ ምሳሕ ረኪብኒ። ኣይ፣ ምስዛ ኸዛ 96,000 ዋሕሊለ ኣለኹ። እደለኹን ባንን ሻሂን ዶ ክእዝዝ? ምዃን፣ 100,000 ከይኣኸላ ወጻኢ ዝበሃል የለን። ምጽማም ትሓይሽ። ወይ ዝጋብዝ ይርከብ፣ ወይ ከኣ ከም ቀደመይ ብንደሚኖ ረቲዐ እቖርስ። ኣይ፣ ኣታ ዘቑርስና እንዳተጸበናሲ ኣቑርስኒ ዝብል በላዕተኛ መጺእና። ንዓልካ ባህብላ፣ ብደሓን ዳ መጺእካ? እንታይ በልካ? ብደሓን ደኣ ጸሓይ ምድሪ ወዲእካኒ። ወይ ሓወይ፣ እሞ ደሓን ዲኻ? ከመይ ክትብል ደኣ ወዲእካ? ያ፣ ኣታ ኣይወደቅኩን። ዝወድቕ ጽላኣኒ። ብደሓን ዲኻ ደኣ ቀትሪ ምድሪ ወዲእካኒ እየ ዝብለካ። ከምኡ ዲኻ ዝበልካ? ወደቓ ምስ ወደቐካ ናብ መዋድቖኻ ኢኻ ትወድቕ። ኣዋድቓ የጸብቕ ኢኻ። ኣንታ ብኣምሆ፣ እዚ ወዲ ሓወይ ስኒ ሰብ ዶ ኣይሰበረን? እሞኸ? እንታይ ግድኻ፣ ወዲ ምዉት ሓወይ ስለ ዝኾነ፣ እዛ ኹላ ጾር ኣብዛ እንግዳዕ ወዲቓ። እንታይ ዝጽወራሉ እሞ ንስኻ ትጾሮ? ናይ ምንታይ ጽንጽዋይ ኢኻ ትብል? እያ፣ ኣታ እንታይ ዝመሰልዎ ተውሳኽታ ጥሜትና ዓዕ ኣቢሉ ቀትለና እዩ እንታ እዚ። ዋ፣ እንታይ ጾሩ ይብለካ፣ እንታይ ጾሩ? እዋእ፣ ዕርቂ ክንውድእሲ ፈለማ እቲ ግቡእ ክንገብር። ናይቲ ዝፈሰሰ ደምን ናይ ዝተሰብረ ኣካልን መተክእን መጸገንን ዝኸውን በጊዕ፣ ጠስሚ፣ መዓር ሒዝናሎም ክንከይድ። ቆይላይ፣ ወያ ቁርሲ ዳ ብኢዳን ብእግራን መጽያ። ግርም። እሞ ንሶም ከኣ መቐበሊ ዝኸውን ገለ ዝብላዕ ዝስተ ይቕርቡ ኾኑ እምበር። ዋ፣ ክበልዕዎ እዮም እምበር፣ ክጉሕፍዎ ዶ ኢልካዮ? ከላ ደም ብላዕ። ዋች። ኣነ ዝብል ዘለኹሲ፣ ዝብላዕ ዝስተ መቐበሊ ይቕርቡ ዶ? ወይለ፣ ይህን ናይ ዳባ ዓጀባ እምበሪ። እሞ ሎምስ ቁም ነገር ጌርካ እንታ? ካልእ ተዘረፈ፣ እዛ ከብደይ እኳ ትምርቐካ። ሕራይ በል ጽቡቕ። እሞ ሓደ ሰብ ቆጺሩኒ ኣሎ እሞ ኣብዚ ክመጽእ እንድዩ። ሓንሳእ ተጸበየኒ ኢኻ፣ ርኽብ ከብሎ እሞ ብሓደ ክንከይድ። እ? ከተካይደኒ እንደ ኮንካን ትብል ዘለኻ? ያያያ፣ ኣይፋሉ። እንታይ ደኣ? ዘካይዱሲ ዘመድ ዓጽመ ስጋ ኣለውኒ። እዚኣስ እምበኣር ከየዳገምካ ሰሚዕካያ። እንታይ ደኣ ኢኻ ደሊኻኒ? ዋ፣ ኣነሲ እዚ ዝብለካ ዘለኹ መግዝኢ ዝኸውን የብለይን እሞ፣ ድሕሪ 3 ወርሒ ዝኽፈል ከተለቅሓኒ ደልየ። ተስኸስ። 3 ወርሒ ትብል ደኣ ካብ መልኣከ ሞት መንበሪ ፍቓድ ኣምጺእካ ዲኻ? ዋ፣ ብዘይ ፍቓድካ ደኣ ከመይ ገይረ ክወስድ? እ? ኣኸዛ ስቕ ኢላ ዶ ትበኒ መስለካ? ቆይ ኣነ። ምሳኡ ከም ዝቐመጥኩ እምበኣር ነጊራትካ። ኣሕ። ካብ ሰበይተይን ጓለይን ክሓብእስ እምበኣሪ፣ ናብዛ ማዕቆር ዘይብላ ሰበይትኻ ገንዘበይ ሂበ ባዕለይ መዘዝ ኣምጺኤ። ስማዕ እስከ፣ 3 ወርሒ ትብል ደኣ፣ መን 3 ወርሒ ክጸንሕ ኢሉካ እዩ? ዋእ፣ ኣንታ ሽመንዲ፣ ኣይንኣሽቱን ዲና? ብሕጂ 30 ዓመት፣ 40 ዓመት ክንጸንሕ እናበልናስ 3 ወርሒ ትምነ? ዋእ፣ 60 ሰጊርካ ዶ? እሞኸ? እሞ ወዲ 20 ተዳሎ ንናብራ፣ ወዲ 40 ግደፍ መብጽዓ፣ ወዲ 60 እንታይ ተሪፉካ ዘይምዃን ሬሳ እኮ ተባሂሉ እዩ። 20 ነይረን፣ 40 ኮይነን፣ ደሓር ከኣ 60። ሽመንዲ፣ ሓሶት ግደፍ። 60 ዘይኮና፣ 96,000 እየን። ጸሃየ፣ ኣለኽን ዶ? ክሳብ ሕጅስ ኣለኹ። ኣይሞትኩ፣ ኣይተኣሰርኩ። ወይለካ ኸዛ። ሞትን ማእሰርትን ደኣ እንታይ የምጽኦ? እታ ናይ ትማሊ ዘረባይ ሓቕያትክን እያ መስለኒ። ክትሓቕየኒ ኢልክን እንዲኽን ተዛሪብክን ግዲ። ዝመስሎ ዝዓቁር እምበር፣ ዝመስሎ ዝዛረብ ኣይትጽልኣ። መሲሉኒ እምበር፣ መዓስ ክፉእ ፋል ከፋልየሉ ኮይነ። ኩሉ ግዜ ከምኣ ኢኽን። ሰብ ይቕየመኒ እዩ ትብላ፣ ይኹርየኒ እዩ ትብላ። በቃ ኮይንክን። ኣነ ስለ ዘይቅየምሲ ሰብ ይቕየመኒ ይብልን እየ። ቂምታ ኸኣ ኣምላኽ ኣይፈትዎን እዩ። ሕደጉ ክሕደገልኩም እዩ ዝብል። ንሳስ ሓቅኽን፣ ንሳስ ሓቅኽን ኣኸዛየ። ኣበይ እሞ ንኽእሎ ድኹማት እንዲና። ኣቤት! እንታይ ደኣልክን ጼርክንከ? ሕሙምን እሱርን መስተማሰሊ እሞ፣ ነቲ ወዲ ሓብትኽን ናይ ኣኸዛ ኢልክን ተማልኣሉ። ኣይ ኣኸዛየ፣ ኣይ ሕጂ ክወጽእ እንድዩ፣ ዋሕስ ኢሎሞምሲ ከይዶም ኣለዉ። ኣሻቡ፣ እዚኣስ ናይ ነገር ጥዕና ኣይኮነትን። ህይወት ዝኣክል ኣጥፊእኻሲ፣ ኣይ ሰሙን ኣይ ወርሒ ዋሕስ ይበሃል እዩ? እንድዕኸ። ጀሚርክን ከኣ። ሓቀየ። እቶም ሰቦም ዝሞቶም ብላዕ ሂቦም ኣውጺኦም ኣለዉ፣ እንታይ ግድኽን? እንታይ ኮይንና ኢሎም እዮም ብላዕ ዝህቡ? መታን ክወጽእ፣ ክወጽእ እሞ ሕኒኦም ክፈድዩ። ኤህ! ከመይ ኣፍክን ከልቢ ይሽነሉ? ኣፈይስ ኣየርክበሉን እዩ ኢለክን። ሕማቕ ፋልክንን እንጀራኽን ሒዝክናለይ ኪዳ፣ ሰሚዐልክን ኣለኹ። እንክነግዳ፣ ኣብኡ ምጽናሕ ይሸካ ኢልክን ተማልኣሉ። ዋ፣ በጃኽን ኢለክን ርእሰይ ኣይትሕማኒ። ወይለከ ጉድ ረኺበ። ሕጅስ ኣይትሓማን ኢኽን። ደሓር ደኣ ከይትሓማ ነቲ ወዲ ሓብትኽን ኣምላኽ ይሓልዎ እምበር። እዎ፣ ኣነ ገድል ስቕ ኢለ ዝሰምዓክን። ዋይ! ሌፎ ዝኾነት ሰበይቲ። ኣይ፣ ተኻራያይ ኮይንካ እምበኣር ከምኣ ጌርካ ማዕጾ ገም ኣቢልካ ትዕጾያ። በላ ዋና ገዛ ከይሰምዐክን ከም ዘይክፈት ጌርክን ንሓዋሩ ትዕጸውኦ። ለካ ኸዛ። ሃበኒ ተስምዓኒ ከይሓመካ እብለካ ኣለኹ። ሽመንዲ፣ ጎረቤት እንታይ ትርጉሙ? ብናተይ እንተኾይኑ፣ ጉርብትና ማለት ኣብ ሕማቅካ ኣብ ጽቡቅካ ካብ ጎንኻ ዘይፍለ ማለት እዩ። ካብ ጎንኻ ዘይፍለ ዶ በልካ? ኸይ፣ እተን ዘድልያኻስ እንካ ትሰምዐን ኢኻ። እወ፣ ከምኡ እየ ዝበልኩ። በቃ፣ ዘይ ኣነስ ከምኡ እየ ዝብል ዘለኹ። ናትካስ ከምኡ ኣይኮነን። ኣብቲ ዝብላዕን ዝስተን ዓጽሚ ስጋኻን መቕርብካን ትወስድ። ኣብቲ ለቓሕን ዝኽፈልን ከኣ ጎረቤት ክትደሊ። ኸይ! ኣንታ ሽመንዲ ሓወይ፣ ምኻድ ደኣ እንታይ ጸገም ኣለዎ? ዋላ ምሳና ትኸይድ። ጥራሕ እዘን ዝብለካ 3,000 ኣጽንሓኒ። ነጊረካ እየ። በቦኻ በዴኻ በዞም ኩሎም ፈጠርትኻ ለቓሕ ኣይትበለኒ። ግዲ ብልካን ብዝበልካኒ ክምሕለልካ እየ። ከም ቃለይ ኣብ 3 ወርሒ ፍርቀን ክመልሰን እየ። ኦ፣ መን ክበካ ምስ በለካ እዩ? መን መርዓት ምስ በለክን ትኳሓላ ድዮም ዝብሉ? ወይለ፣ ጓልካ ከተመርዕዋ ትሓስብ ኣለኻ ዲኻ? ሃበና ዝብሉ መጺኦምኻ? ይተኣለ። ዋ፣ መሪጽካን ተርጒምካን ዲኻ ትሰምዕ ኣንታ? ይመርጽዋ ወ፣ ከመይ ዝበለት ምልዖ እንድያ? ኦ፣ ክንደይ ከመዓልኩም ኣሎ? ክንደይ ዶ? 3,000፣ 3,000 ጥራየን። ኣታ ኣይትድገሞ፣ ኣይትድገሞ። ብስንባደ ዝኣክል ድፍእ ስጥሕ ኢለ እንተሞትኩስ እንታይ ትረክብ? ኣንታ ሽመንዲ፣ ከይከፈልኩኻ ከይመውት ዲኻ? ሃበኒ ደኣ እምበር ከይከፈልኩኻሲ ኣይወስደንን ይኸውን። ስማዕ ስማዕ፣ ሃለውለው ኣይትበል፣ ሃለው። መልኣከ ሞት ዋላ ናይ 100 ዓመት መንበሪ ፍቓድ እንተሃበካ ኣነ ኣየለቅሓካን የብለይን። በቃ ኪድ ነቶም ዓጽመ ስጋኻ ንዖም ኬድካ ሃቡኒ በሎም። ዓጽመ ስጋ እንታይ ኮይኖም? ነቶም ዓጽመ ስጋኻሲ ኬድካ ሃቡኒ በሎም። ዋይ፣ እሶም ደኣ ካባኻ ዝጎደሉ ጥቡ ዕራይ እንድዮም። ጥቡ ዕራይ ዶ ኢልካኒ? ደሓን ጸርፍስ ኣይለግበንን እዩ። ልቓሕ ጥራይ ኣይትበለኒ፣ ካልእ ደሊኻ በል። ካን ኣቕቢጽካ? በቃ። ብሓቂ ናተይ ዘይምዃንካ ሎሚ እየ ፈሊጠ። ተዓዚበካ ኸኣ። ትዕዝብ ወዓል። ግዲ ይብልካን በዝስ። ዋላ ምኒኮሎ ጌርካ እንተተዓዘብካኒ እውን ቅር ኣይብለንን እዩ። ግና ነቶም ኣዝማድካ ምብላዕ ጥራይ ደይኮነ ምድፋዕ ከኣ ልምዶም። ክህበኒ? የለን። የለን። ሃበኒ ክብል ጥራይ ህበይ ገይርዎ። ባዕ! ናይ እንዳማትካ ዳንጋ ሰለፍ። ግድም እንዶ ዓይንኻ ሓጺብካ መጺኻ? ኣብዚ ምስ መጸና እንዶም ረሲሕናዮ። ንዓይ ምስ ረኣኻ ማለት ድዩ? ኣይተጋግኽን። ንሓቂ ትልሕጸጽላ ኢኺ። ንስኻ ኸኣ ንሓቂ ትቕረፈላ ኢኻ። ፉንጋ ብጉማማ ዓይኑ ይጸሪ፣ ብሽኮሪና ኸኣ ረስሕ። ፉንጋ ኢልኪ ጥራሕ ክትጸርፍና ሓሲብኪ ከይትኾኒ። ናትካ ምሃብ ጸርፊ ተኾይኑ ዶ? ኣነ ፉንጋ ተተባሂለስ ስቕ ደኣ ትበሃሊ ኢኺ። ነቲ ፉንጋ ጎረቤቱ። ሰሚዕና። ምስ ዓርኩ ናቱ። ስራሕ ዝወዓልካ ኸኣ ትመስል። ንስኺ ከበይ ውዒልኪ ክትበሃሊ ኢኺ። ምስ ኣደበይን ሸረፈይን ኣብዛ ገዛ። ገዛይ ክትስንክቲ፣ ጸብሒ ከተሻቕሊ፣ ኣጀል መጀል ክሻወሪ ዝወዓልኪ ትመስሊ። እንታይ ዘሰንክትን ጸብሒ ዘስርሕን ኣለኒ? ዕድመ ንቤት መግቢ፣ ናይ ክዳን ከኣ ላውንድሪ ኣሎ። እዚ ኩሉ በተን ዓጁዝ ፋዘርኪ ተቖራቒሱ ዝረኽበን ቁሩብ ቅራቦ ድዩ ክካወን? ከምዚ ከማኻ ብምሽያፍ ዓይኖም ዝሓጽቡ ዘይኮኑስ ጅቦኦም ዝሓጽቡ ዳህራናት ኣለዉ። እሞ ኣነ ከምኦም ዘይኮንኩ? ወሪድካ ኣበይ ክትረኽቦ? ዳንጋ የለ፣ ሰለፍ የለ። ምስ ሳምና ቤት 29 እንዳተምሓዙ ማዕረ። ዘቢብ። ሰምዓካ ኣለኹ፣ ተዛረብ። ዘይንዕረቕ። ካሕሳ እንተኸፊልካ ጸገም የለን። እንጀራ ክዓጹ ኢለ ኣይኮንኩን ዓርከይ ኢለ ወሪድኪ። ንምንታይ ዕላማ ደኣ? ሓንቲ ትርብሸኒ ጓል ስለ ዝነበረት ንዓ ተስፋ ንምቑራጽ ኢኹም ኢለ። ሕጂ ግን ንዝበደልኩኺ ይቕሬታ ክሓትት ድሉው እየ። ኣኻሊ ኣይኮነን፣ ክትክሕስ ምስ ተዳለኻ ጸውዓኒ። ኣምላኽ ግን እኮ ካሕሳ ኣይሕብን እዩ። ኣነ ግን ሕብየ እየ። ኣኸዛ! ኣለኹ ዶ ኣኸዛ? ኣንቲ ኣለኹ ዶ? ኣንቱም ደሓን ዲኹም? ኣይደሓናን ዲና? እልል በሊ፣ እልል በሊ ኣኸዛ። እልል ይግበረልና። እንታይ ተረኺቡ? ክልትን በሊ። ሽመንዲ ደኣ የብለይን ኢሉ እንድዩ ኣቕቢጽኒ ዝጡሙ። ሽመንዲ ዶ ሰሚዐ ሓቀይ? ጎረቤትካሲ ውሽኻ ፈልተልካ ክበሃል ስምካ ሓቂ እዩ። ሽመንዲ ጥሙይ ክብልሲ ቆብ ኢለ እየ። ሓቁኻ እዩ። ካብ ዝወግሕ ክሳዕ ሕጂ ቆረስኩም። ኣብየት! ኣንታ ክንደይ ትሕሱ? ምልክት ቦላ። ከመይ ሓስዮም ቅቱልኻ ኣንታ? እንታይ ክብለካ ተረኺበ? ኣልዕል ኣቢልካ የብለይን ኢልካ እንዲኻ ዘቕበጽካኒ። ሕጂ ነገር ምስ ተወደአስ ክህቦ ሓሲበ ነይረ ትብል። ኣየ፣ ኣየ በጊዕ ኣብ ዓለሙ። በይንኻ እንካ ኢኻ ዘለኻ። ሕጅስ መን ክበካ ኢሉ እኳ እዩ። ሓራም፣ ሓራም ዘይቅበለካ። ከይትቕበልዮ ነገር ተወዲኡ እዩ። ኣየኒቱ ተወዲኡ ትብልዎ ዘለኹ? ኣቡኡ ነቲ ስኑ ተሰብረ። ቅድሚ ዝኾነ ነገር ምግዛእና ርኽበኒ። ሕራይ። እንታይ ክገብረሎም ኢልካ ትጭነቕ ከም ዘለኻ ሰሚዐ። ሓንቲ ነገር ከም ዘይብልካ ኸኣ ጽቡቕ ገይረ ፈልጥ እየ ኢሉኒ። እሞኸ? ካብ ኣፍ ስድራኻ መንዚዐ ዝበልዕ ስሱዕ ሰብ ኣይኮንኩን። ዘድሊ የለን፣ ፍቕሪ ሕሸና ኢሉኒ። ወይለከ ዕልል መዓልቲ፣ ኣቲ ንስኽን ከ ተረኺብክን? ኣይቲ ወዲ ሓፍተይ እንዲ ካብ ማእሰርቲ ተፈቲሑ እቲ ናኸዛይ። ኣይ፣ ነዚ ክትግዕታ ዶ ትርህጻ በሉ። ነዚኽን ዕልል ክትብላ ጸኒሕክን? ዋ፣ ብዋሕስ ወጺኡ ማለት እኮ ነገር ተወዲኡ ማለት ኣይኮነን። ድሕሪ ምውጻእ ዘሎ ሽግር ይኸብድ። ሽግር ዝበሃል የለን። ወዮም ስድራ መዋቲ ዕርቅን ሕውነትን ይሕሸና ኢሎም እዮም በላ። እንታይ ደኣ ክብሉ? ዝብኢ ስጋዕ ዝደሉ ይሕንክስ ይነገሩ። ኣየ፣ ኸዛ ጥዑም ኣይወፀን። በላ ንሶምሲ፣ እዚ ዘጋጠመ ንኹልና ሓደጋ እዩ። ወድና ድማ ብኣ ክጠፍእ ኣምላኽ ጽሒፉሉ። ነቲ ኣምላኽ ዝጸሓፎ ድማ ኣሜን ኢልና ንቕበሎ እምበር ኣይንቃወምን ኢሎም እዮም። ወይለከ ዘይሰምዖ ዘይብለይ። ኣምላኽ ደኣ ሰልፊ ዶ ፓርቲ ኮይኑ ክቃወሞ? ኣብኣ ረኽብዋ። ኣንቲ መን ሓሪሳ ኢኹም ትብሉ ዘለኹም? ክላት እምበል። መቸን ደዳሓለምካ እዩ ዘስማዓካ። ገለ ዶ ኾን ገዓት ቃሕ ኢላትካ ኮይና እያ። ኣዋህልሉ ደኣ ኣዋህልሉ። ነቲ ኣምላኽ ዝጸሓፎን ኣምላኽ ዝወሰዶን ካብ ኣምላኽ ደኣ ደበስ ንጽበ እምበር፣ ካብ ሰብ ካሕሳ በሊዕና እንዳ በላዕቲ ካሕሳ ክንበሃል ኣይንደሊን ኢና። ፍቕርን ሕውነትን ሕሸና ኢሎም። ሓቆም። ኣይ፣ እዚኣ ሳይ ናይ ጥዕና። ዘይጥዕይቲ ዝንስኽባ ደኣ። እወ። ጽልእን ቅርሕንትን ኣየድልየናን እዩ። ሕውነትን ፍቕርን ሕሸና እንተሉሲ ኣይ ናይ ጥዕናን እዩ ክትብል እንተ። ኣይትዋሰብዎም እንዳ በላዕቲ ካሕሳ እዮም እኳ ዝበሃል። ካሕሳ ምብላዕ ብእምነት ውጉድ፣ ብባህርና ኸኣ ጽያፍ። ዝቐረበ ዝወፍ፣ ኣብ ሓዘንካ ጸግዒ፣ ኣብ ሓዘንካ ጸግዒ፣ ኣብ ሓጎስካ ቅርበት።